ንህይወትካ ካብቶም ብዕላማ ዝነብርዋ ዓይነት ሰብ እንተዳ ኮንካ ማለሲ ንእግረ መገድኻ እንተዳ ዘይትነብር ኣለኻ ኮንካ ብዛዕባ መጻኢኻ ኣዝኻ ትግደስ ዓይነት ሰብ ኢኻ ማለት እዩ። ስለዚ እዛ ቪድዮ እዚኣ ንዓኻ ኣዝያ ከተገድሰካ እሞ ክሳዕ መወዳእታ ክትሪኣ ይምሕፀነካ። ብፍላይ ድማ ኣብ ሽወደን ይኹን ኣብ መላእ ሕብረት ኤውሮጳ ትቕመጡ እንተዳ ኮይንኩም እዛ ቪድዮ እዚኣ ንዓኻትኩም እያ ብፍሉይ ተሰሪዓ። ነዚ ሕጊ ናይ ሽወደን ይኹን ናይ ኤውሮጳ ይኹን ብምስማዕ ኣብቲ ኣነ ዝቕመጠሉ ሃገር እውን ይሰርሕ ዶ ይኸውን ቸክ ክገብር እየ ብምባል ቸክ ጌርኩም ኣብቲ ትቕመጥዎ ሃገር ከተተግብርዎ እንተዳ ደሊኹም ወይ ከዓ ተመሳሳሊ እንተዳ ኮይኑ ንዑ ክትከተልዎ እንተዳ ደሊኹም እውን እዚ ቪድዮ እዚ እውን ክትሰምዕዎ ምንም ኣይብለኩም እዩ። ሰሚዕኹም እውን ነቶም ኣብ ሽወደን ዝቕመጡ ይኹኑ ኣብ ሕብረት ኤውሮጳ ዘለዋ ሃገራት ዝቕመጡ ይኹኑ ኣሕዋትኩም ሓሓትኩምን ቤተሰብን ኣዝማድን ሸር ክትብልዎም እንተዳ ትደልዩ ኮይንኩም እዚ ቪድዮ እቶም ካብ ኤውሮጳ ወፃኢ ትቕመጡ ሰባት እውን ተሰማዕኹሞ ይምከር እዩ እሞ ክሳዕ መወዳእታ ተኸታተሉ። ሰላምታ ይረሳዕኹን ክቡራት ተኸታተልቲ ሰናይ ውህበት ከመይ ኣለኹም ከመይ ትኾኑ ጽቡቕ ትህልው ተስፋ ገብር ኣነ እግዚኣብሔር ይመስገን ጽቡቕ ኣለኹ። ኣብዚ ናይ ሎማዓንቲ ቪድዮና ፔንሽን ስፓራንደ ገንዘብና ወይ ከዓ ናይ ጥሮታ ገንዘብና ካበይ ከም ዝመጽእን ክንደይ ሚእታዊት ከም ዝኾነን ኣበይ ይቕመጥ ነዚ ገንዘብ እዚ ካብ ንቡር ንላዕሊ ከነዕብዮ ንኽእል ዶ ንኽእል እንተኮይንና ኸ እንታይ ኢና ክንገብር ዘለና ካልእን ክንርኢ ኢና እሞ ንየውናይ ጀው ከይበልኩም ክሳዕ መወዳእታ ክትከታተልዋ ብኽብሪ ይዕድመኩም። እምበኣርከስ ክቡራት ተኸታተልተይ እቲ ናይ ጥሮታ ገንዘብና ካብ ክልተ ሸነኽ እዩ ናብቲ ናይ ጥሮታ ሓሳብና ዝኣቱ። እቲ ሓደ መንግስቲ ባዕሉ ካብቲ ናይ ስካት ዝእከብ ገንዘብ ኣማቒሉ 18.5 ሚእታዊት ኣብ ሕሳብና እትወልና እዚ ድማ ኣልሜና ፔንሽን ተባሂሉ ይጽዋዕ። እቲ ካልኣይ ድማ ወሃቢ ስራሕና ናብቲ ናትና ኣካውንት ዘእትዎ ወይ ከዓ ናብቲ ናይ ጥሮታ ኣካውንት ዘእትዎ ገንዘብ ኮይኑ 4.5 ሚእታዊት ካብቲ ናይ ደሞዝና እዩ ሸኒስተ ፔንሽን ተባሂሉ ድማ ይጽዋዕ። ስለዚ እምበኣር ሕጂ በቲ ኣልሜን ፔንሽን ክንጅምር ኢና። እዚ ኣልሜን ፔንሽን 18.5 ሚእታዊት ካብቲ ናይ ስካት እንኸፍሎ ተኣኪቡ ዝመጽእ እዩ። መንግስቲ ሽወደን ነዚ ገንዘብ እዚ ስቕ ኢሉ ኣብ ሓደ ቆፎ ኣይኮነን ዘቐምጦ የወፍሮ ምዃኑ ኩላትና ክንፈልጥ ይግባአና። ክወፍር እንከሎ እዚ ገንዘብ እዚ ድማ ኣብ ክልተ ዓበይትን ንኣሽቱን ሸነኻት መቓቒሉ መንግስቲ ሽወደን ይዋፍሮ። ከምቲ ቀዲመ ዝነገርኩኹም ካብቲ ካብ ጦርታ ዝተዋፀአ 18 ሚእታዊት ወይ ከዓ 18.5 ሚእታዊት ናይ ኣልሜን ፔንሽን ገንዘብና እቲ 16 ሚእታዊት ናብ ኣልሜና ፔንሽን ፎንደርና እዩ ዘእትዎ። እዞም ኣልሜና ፔንሽን ፎንደርና ዝበሃሉ ኣብ 3 ተመቓቒሎም ይርከቡ። ናይ መወዳእታ ድማ 4 ኣሎ። እዚኣቶም ኣብ 6 ዝነበሩ ቅድሚ ሕጂ ኣብዚ ሕጂ 2026 ዓመተ ምህረት ግና መንግስቲ ሽወደን ኣብ 4 ክመቓቐሉ ገይርዎም ኣሎ። እሳቶም ድማ እንታይ ይበሃሉ? ኣልሜና ፔንሽን ፎንድ ፖሽት፣ ኣልሜና ፔንሽን ፎንድ ኣንድራ ትሬዴ ፊያደ ይበሃሉ። እዚኣቶም ኩላቶም ናይ ቦንድ ሕሳባት ኮይኖም መንግስቲ ሽወደን መጠን ገንዘብና ወርሓዊ ኣታዊ ክረክብ ወይ ከዓ ዓመታዊ እቲ ገንዘብና እናበዝሐ መጠን ክኸይድ ናብዚኦም ትካላት እዚኣቶም ይወፍሩ። እዞም ትካላት እዚኣቶም ባንክታት ክኾኑ ይኽእሉ፣ ዓበይቲ ፎሮታግስ ክኾኑ እውን ይኽእሉ። እዚኣቶም ካብቲ ዝረኽቦ ኣታዊ ወርሓዊ ወይ ከዓ ዓመታዊ ብምእታዊት ሬንታ ይኸፍሉና ማለት እዩ። ዋላ ክሳራ የጋጥሞም እቶም ባንኪ ይኹኑ እቶም ትካላት ብዘየገድስ ናይቲ ምስኦም ዘሎ ገንዘብና ወለድ ናይ ግድን ይኸፍሉና። እቲ ካልኣይ ከዓ ኣልሜና ፔንሽን ኹንደ ይበሃል ወይ ከዓ ሻብዓይ ኣልሜና ፔንሽን ተባሂሉ ይጽዋዕ። እዚ ሻብዓይ እዚ ድማ መንግስቲ ሽወደን ገንዘብና ነቲ 2.5 ሚእታዊት እዩ ናብኡ ዘፍሮ። እቲ 6 ሚእታዊት ከም ተቐዲመ ዝገለጽኩኹም ኣብዞም 3 ዓይነት ኣልሜን ፔንሽን ፎንደርና ናብኦም ይሰዶም። እዚ 2.5 ግና ናብ ኣልሜን ፔንሽን ኹንደ ክሰዶም ከሎ እቲ ገንዘብ ናብ ኢንዴክስ ወይ ከዓ ናብ ፎንደር ይኣቱ ማለት እዩ። እዚኣቶም ኩላቶም እንታይ እዮም ተዳኢልና ትሕዝቶኦም ኩሎም
ስቶክስ እዮም ዝሕዙ ወይ ከዓ ኣክሴር ራዮም ዝሕዙ እዚ ሃይ ሪስክ ዘለዎ ኮይኑ ነዚ ገንዘብ እዚ መንግስቲ ሽወደን ባዕልኻ እውን ክትቅይሮ ክትክእል ከም ዝኾንካ ዕድል ገይሩ ኣቐሚጥዎሉ እዚ ኣልሜን ፔንሽን ኩንደ ዝበሃል ኣብ ክልተ ድማ ይምቀል እቲ ሓደ ኣልሜን ፔንሽን ኩንደ ኣክሴር ፎንድ ክኸውን ከሎ እቲ ካልኣይ ድማ ኣልሜና ፔንሽን ሬንታ ፎንድ ተባሂሉ ይፅዋዕ ኣብዚ መንግስቲ ሽወደን እንታይ ይገብር መሲልኩም ነቲ ገንዘብና ኣብኡ ምስ ወፈረ ትሕቲ 56 ዕድመ እንተደኣ ኮይኑ እቲ ዕድሜና ሙሉእ ብሙሉእ ኣብቲ ኣልሜና ፔንሽን ፉንደ ፎንድ እዩ ዝወፍር እዚ ሪስክ ሃይ ሪስክ ስለ ዘለዎ እዩ ኣብኡ ዘወፍሮ ዘሎ ምክንያቱ ብዕድመ ንኣሽቱ ስለ ዝኾነ ነቶም 56 ሓሊፎም ዘለው ድማ በብሚእታዊት ነቲ ገንዘቦም ናብ ኣልሜን ፔንሽን ፉንደ ሬንታ ፎንድ የስኩሮ ማለት እዩ እቲ ሬንታ ከም ዝበልኩኹም ኣቐዲመ ወርሓዊ ወይ ከዓ ዓመታዊ ካብቲ ወፊሩ ዘሎ ገንዘብ እተን ዓበይቲ ባንክታትን ትካላትን ንገንዘብካ ወለድ ዝኸፍለኻ ስለዚ እምበር ኩሉ ገንዘብና እቲ ናይ ጥሮታ ገንዘብና ኣብ ዕዳጋ ወፊሩ ወይ ይድሂብ ወይ ይጎድል ከም ዘሎ ኩላትና ክንፈልጥ ይግባአን ሕጂ ኣነ ብዕምቀት ክዛረበሉ ደልየ ዘለኹ ነቲ ኣብ ኤፒ ፎሽታ ኣንድራ ፊያርደ ዘሎ ንዑኣቶም ወልሓደ ክንገብሮም ኣይንኽእል ኢና ምክንያቱ ኣልሜን ፔንሽን ስለ ዝኾኑ መንግስቲ ሽወደን ባዕሉ እዩ ኣብኡ ዘቐምጦም ንዓቶም ክንትንክፎም ኣይንኽእልን ኢና ነቶም ኣልሜን ፔንሽን ኩንደ ኣትዮም ዘለውን ነቲ 2.5 ሚእታዊት ማለት እዩ ቀፂልና ከዓ ነቲ ሸንስተ ፔንሽን 4.5 ሚእታዊት እዚ ከዓ ካብ ደመወዝና ዝመፅእ ነዚኣቶም ግን ከም ድላይና ክንቀያይሮ ንኽእል ኢና እንተደሊና እንተዳ ዝከኣል ኮይኑ ካብቲ ኮሌክቲቭ ኣፍታል ናይ ሳፍሎ ዝወፀ ውዕል እንተደኣ ኮይኑ ናብ ኣቫንዛ ከነእትዎ ንኽእል ኢና በዚ ውዕል እዚ ዝተኣሰረ እንተደኣ ኮይኑ ግን ወልሓንቲ ክንገብሮ ኣይንኽእልና ካብቲ ኣትይዎ ዘሎ ክነውፅኦ ኣይንኽእል ኢና ነገር ግን ኣብኡ ኮይና ናብ ድላይና ዓይነት ፈንድ ወይ ከዓ ኢንዴክስ ክንቀያይሮ ከም ንኽእል ግን ንፈልጥ ይግባአና እንተደኣ ንሕና ነዚ ናይ ጥሮታ ገንዘብና ወልሓንቲ ዘይገይርናዮ መንግስቲ ሽወደን ከምዚ ኣቐዲመ ዝነገርኩኹም ባዕሉ ኣብቲ ሓይሽዩ ኢሉ ዝኣምነሉ ንሱ ኣብኡ የእትዎ እንተደኣ ምቅያራት ገይርና ባዕልና ግን በቲ ንሕና ዝወሰናዮ ብኡ ይኸውን ኣነ ዝኣክል መፅናዕቲ ወሲደ ንኩሉ ድማ ርእዮ እዚ መንግስቲ ሽወደን ወሲድዎ ዘሎ ውሳነ ኣዝዩ ብሉፅ ኮይኑ ረኺበዮ ብፍላይ ድማ ነቲ ናይ ሸንስተ ፔንሽንና ገንዘብ 4.5 ሚእታዊት ንዕኡ ኣብ ሃይ ሪስክ ዘለዎ ኤንድ ሃይ ሪዋርድ ኣብ ዘለዎ ዓይነት ፈንድ ስለ ዘወፈሮ ኣዝዩ ብሉፅ ኮይኑ ረኺበዮ ኣለኹ ንሱ እንታይ እዩ እቲ ክፍሊቱ ሓደ ብጣዕሚ ውሕዲት ዓመታዊ ክፍሊት ንኸፍሎ ናይቲ ገንዘብ ማለት እዩ ካልኣይ ራባት ካ ይግበረሉ እዩ ነቲ ዓመታዊ ክፍሊት ዝግበረሉ ነዚ ራባት እዚ ብስነ ስርዓት ዝሰርሕ ኣካል ድማ እንታይ ይበሃል AMF ተባሂሉ ይፅዋዕ ኣርበትስማር ክናደን ፎሸክሪኛ ወግዓዊ መፀዊዒ ድማ AMF ፔንሽን ፎሸክሪኝ AB ተባሂሉ ይፅዋዕ ማለት እዩ እዚ ትካል እዚ ምስቶም ሳፍሎ ውዕል ስለ ዘለዎ ዝርርብ ብምግባር ነቲ ራባት ከም ዝፍፀም ይገብርዎ ጃብዚ ዘለታ ዝዓበየ ምስጢር እዚ ኣልሜና ፔንሽን ፎንደና ሹንደ ተባሂሉ ዝፅዋዕ ሃይ ሪስክ ኤንድ ሃይ ሪዋርድ ዘለዎ ዝበልክዎ ንሱ ሒዝዎ ዘሎ ስቶክስ ብጣዕሚ ዝገር ኣብ ልዕሊ 2,000 ትካላት ወይ ድማ 3,000 ከመን ክበፅሕ ይኽእል ትካላት እዩ ገንዘብና ፋሕ ዝብል ኣብዚ ፋሕ ክብል እንከለኻ ኣብቶም ኣዝዮም ክዓብዩ ዝኽእሉ ትፅቢት ዝግበረሎም ናይ ዓለምና ትካላት ከይተረፈ እዩ ዘፍሮም ሓደ ካልኣይ ድማ ናብቶም ኣብ ምምዕባል ዝርከባ ሃገራት ናብኣተን ነቲ ገንዘብ ኣፊርዎ ይርከብ እቶም ኣዝዮም ፍሉጣትን ህቡባትን ናይ ኣሜሪካ ትካላት ኣብኡ ኣለው ስማቶም ንምጥቃስ ኤንቪድያ ንረክብ ኢና ፓላንቲር ንረክቦ ኢና S&P 500 ንረክቦ ኢና ተስላ ማይክሮሶፍት ስትራቴጂ
ማዕልያ ዘይብሎም ቶም ናይ ኣሜሪካ ዓበይቲ ትካላት ዝበሃሉ ኣውለው እንተበት ግና ብኣዝዩ ውሑድ ክፍሊት ዓመታዊ ንኸፍሎ ማለት እዩ 0.05 ኣብ ይፍት እናኸፈለ ኣብ ከምዚኦም ዓይነት ኣስታት 3,000 ዝኣኽሉ ስቶክስ ከዋፍረልካ ዝኽእል ናይ ውልቂ ፕላትፎርም ፈፂምና ንረክብ ኢና። ስለዚ እቲ ገንዘብና ኣብ ከምዚ የእትይዎ ኣዋፊርዎን ካብ ሃለዎ መንግስቲ ወለን ኣዝዩ ፅቡቕ እዩ ኢለ ኣነ መደምደምታ ገይረ ኣለኹ። እዚ ገንዘብ እዚ ነተን 2.5 ሚእታዊት መንግስቲ ወለን ከምዚ ገይሩ ኣዋፊርዎን ዘሎ ነተን 4.5 ሚእታዊት ሸንሸ ፔንሽን ግና ኣብዚ ኣይኮናን ዝርከባ። ምክንያቱ ንሳተን ካብቲ ካብ ስካት ተዋፅኡ ዝእከብ ገንዘብ ወፃኢ ስለ ዝኾነ ሸንሸ ፔንሽንና እቲ ውሃብ ስራሕና ብውዕል ምስ ሳፍሎ እንተ ደኣ ተሰማሚዑ ነቲ ገንዘብና ኣቐሚጥዎ ኮይኑ ወልሓንቲ ክንገብሮ ንኽእል ኢና። ከምቲ ኣቐዲሞ ዝበልክዎ ግን ኣብኡ ኮይና ግን ምቅያራት ክንገብር ንኽእል ኢና። ከማን ናብዚ ዝብሎ ዘለኹ AP7 ወይ ከዓ ኣንማይ ፔንሽን ፎንድና ክንደ ከነስግሮ ንኽእል ኢና። እንተበቲ እቲ ናይ ጥሮታ ገንዘብና ግን ብሓፈሻ ወፊሩ ይርከብ ኣሎ። ስለዚ ተን 16 ሚእታዊት ንሳተን ግን ኣብቲ ውሑስ ዝበልናዮ ኣብአነን ዘለዋ ንሱ ውሑስ እዩ። ሚእታዊት ማክሰብፃይ ዘለዎ ኣይጎድልኒ ወለድ ጥራይ ዝወልድ ንዕኡ መንግስቲ ወደን ወልሓንቲ ክንገብሮ ከም ዘይብልና ገይሩ ኣቕሚጥዎ እዩ። ስለዚ እቲ ናይ ጥሮታ ገንዘብና ኣነ ካብቲ ዘለዎን ላዕሊ ክዕብዮ ይደልየ ባዕለይ ብናተይ ፍልጠትን ርድኢትን ውሳኔን ክዕብዮ ይደልየ ንዝብል ሰብ ነተን ሸንሸ ፔንሽን 4.5 ሚእታዊት ናይ ስራሕና ዝወሃበና ንዓኣተን ክንቀያየረን ንኽእል ኢና ማለት እዩ። ነዚ ንምቕያር ኣብ ፎራ ፖንተሰ ብምባል ክንገብሮ ንኽእል ኢና ማለት እዚ እናበልኩ ነቲ ናይ ጥሮታ ገንዘብና ቀልጢፍና ክነዕብዮ ብጣዕሚ ፅቡቕ ምርዳእን ፍልጠትን ኣብ ኢንቨስትመንት እንተደኣ ኣለና ኩሉ ነቲ ናይ ምቕያር ፕሮሰስ ክትገብሮን ከላ ካብቲ ዌብሳይት ኣቲኻ ፈተና የጋጥመካ እዩ ማለት እዩ። ፈተና ክብል ከለኹ እቲ ዌብሳይት ሕቶታት ይሓተካ እዩ መንግስቲ ማለት እዩ። ምክንያቱ ብዛዕባ ኢንቨስትመንት ሓደ ፍልጦ ዘይብሎም ሰባት ገንዘቦም ኣብ እትዮም ተዳህልም ኢሉ ጠፊእዎም ገንዘቦም ፅባሕ ንጎ ንሓደጋ ክቃልዑ ክእሉ እዮም ማለት እዩ ፔንሽን ምስ ወፁ። ከምኡ ከይከውን ኢሉ ግን መንግስቲ ወደን እንታይ ገይሩ ኣሎ 6 ሕቶታት ሓቲቱ እዩ ዘሕልፈክ። ነተን ሕቶታት መሊሰ የነ እንተተሪፍካ እንታይ ገብረካ ካብ ፍልጠት ዘይብለይ እንድሕር ሓሊፍካ ግን ነቲ ትገብሮ ደሊ ክትገብር ትኽእል ኢኻ ማለት እዩ። ብዝኾነ ብዛዕባ ናይ ጥሮታ ገንዘብና ኣብ ከምዚኦም ዝበልናዮም ኣዝዮም ዓበይቲ ትካላት እዩ ወፊሩ ዝሰርሕ ዘሎ። እቶም ወፍሪ ፈሪሕኩም ካብ ምውፋር ተቆጢብኩም ዘለኹም ብተዘዋዋሪ መገዲ ገንዘብኩም እቲ ናይ ጥሮታ ገንዘብኩም ማለት ወፊሩ ኣሎ። ነዚ ናይ ጥሮታ ገንዘብና ግን ሓደ ነገር ከተሓስቦ ዝደሊ ሸይጥና ሕጂ ናብ ጅባና ክነእትዎ ኣይንኽእልን ኢና። ከይዳ ክትሸይጦን ክትልውጦን ክትዕድግን ትኽእል ኢኻ። ናብ ጅባኻ ኣታዊ ክትገብሮ ግን ኣይትኽእልን። ኣብኡ ጥራይ ኢኻ ኮለል ተብሎ ከተብዝሖ ትኽእል ከተውሕዶ ትኽእል። ናብ ጅባኻ ሕጂ ዊዝድሮው ጌርካ ግን ክትጥቀመሉ ብሕጊ ኣይፍቀድን። ስለዚ ሓንቲ ነገር ኣብ ኣቫንዛ ኣቲና እውን ክንገብሮ ንኽእል ኢና ነቲ ናይ ምቅያር መስርሕ በዝበልኩኹም ብናይ ሳፍሎ ውዕል ተሰኣሰረ እንተደኣ ኮይኑ ግን ወልሓንቲ ክንገብሮ ንኽእል ኢና። ናብ ኣቫንዛ ከነውርዶ ንኽእል ኢና። ምክንያቱ ኣቫንዛ ኣብቲ ውዕል የላን ኣይንረኽባን ኢና ኣብቲ ዝርዝር ባንክታት ናይ ፎራ ባንክታት ውዕል ኣትየን ዘለዋ ትካላት ኣብኡ ኣብቲ ዝርዝር ኣነ ኣይረኸብኳን ወላ ንኣቫንዛ እውን እቲ መስርሕ ምስ ጀመርክዎ ክኸውን ኣይክእልኒ እዩ ኣብዚ ውዕል እዚ ተኣሲሩሎ ገንዘብካ ኢሎም እዮም። ስለዚ ኣብ ኣቫንዛ ከመይ ጌርና ንቕይሮ ከርእየኩም እየ ካልእ ግዜ። ኣብ ፎራ ፖንተስ ኣቲና እውን ከመይ ጌርና እቲ መስርሕ ንገብሮ እውን ከርእየኩም እየ ካልእ ግዜ። ሎሚ ሓንቲ ግን ኣብዚ ከኣክለና እዩ። ሰላም